سلام كبرت تلتي كميل لهم كميكم حزون كم تلمود مدلونا جميرنا يلونا أبز السوشيال ميديا بتعمل مزرعة بتزلونا قرات كرئينا بزعبة أي بحري إثيوبياويان جنرالات ما راح تنتايب له عصبي بحر براتشن ودنا تاجرو إثيوبيا لما ملس لم يستن قداج ملو بملو تزجاجتنا السيلو برجال أبز سومن بزحت جنرالات نا إثيوبيان ما راح يوم نحويسو بزعبة أي بحر زلو بتعمل مزرعة بزلونا قر كرئينا عصبن عصبلكتو عيناتشن كأي بحر لي لباتشن عصب لي يجنيال سيلوم أسرق أو تناقرول لما أسرت يتسرو سراوتشال كم ونتقلي منسترنا إثيوبيا أطف يوم زتوفو درونات ببزحنا مرة لنا زبل حدا زرباوت إلو إثيوبيا أطفتو يميتقفو درونوች በከፍተኛ ቁጥር እያመረተች መሆኑ ጠቅላይ ሚኒስትር አብይ አህመድ ተናገሩ። እዚህ ጥራ ይኮነ ናሕዋት ሚኒስትር ዜና ኤርትራ አቶ የማነ ገብረ መስቀልን ዓድዋ ዓሉ ዝብል ሓደ መጠንቀቕ ተሓዘል መልእኽቲ መሓላሊፎም ኣለው። ሚኒስትር ዜና ኤርትራ አቶ የማነ ገብረ መስቀል ዓድዋ ዓሉ ክብል መልሲ አምና ኤክስ ኦፊሻል ፔጆም መሊሰም ኣለው። ብዛዕባ እዚኣቶምን ካልኦት እናረኣና ክሳብ መጨረሻ ምሳይ ክትፀንሑና ተላበኹ ድማ እዚ ምድላው ሰተሞችኩም ሳብስክራይብ እና ላይክ እናገበርኩም ጀምሮ ክብለኩም ይደሊ ሕዝናም ናይ መጀመርያ ምድላውና ክሕልፈኩም ሰናይ መከታተል ኣሕወት ሙሕዚ ቅድሚ ነፍቲ ናይ ቀይሕ ባሕርን ዓሰብን ዝመልከት ኣጀንዳና መሕላፍና እስኪ ሕዘብ ዝኒው ንእሽተይ መስሓብትን መዘናጋዕትን ዝኾኑ ምድላዋት እኒው እስኪ ንእሽተይ ንራእዮም ሞ ተመሊስና ክንመፅ ኢና። ኮንዶም ይዝራእ ድዩ ይበቁል ይብለለዎ ሞ እስኪ ንስማዕ። ኮንዶም ከይዝራእ ድዩ ይበቁል ይልካ ኣሎ ኮንዶም No, يبقى مثلا يبقى لكم أحوات كوندوم سيا يبقى لي يبلنا للشلات توم سبات حقو ديو يا يبقى لي يا لا يبقى بعد يبقى لي لما سيا يبقى لي قال يا أحوات متى نسمع زلنا شلا خم زبل كوندوم يبقى ديو كوندوم يزرع ديو يبقى قال يبلنا لو مو نسوم زلوا زلون كوندوم يبقى يبلنا لو مو تاي انتم سبات انا كن كم زمسلنا مالتي حوات يبقى زي كونس بنقا حق لزي تشحي زمسلنا خم دارها اي مسلكم نسخاتكم تاي مسلكم بس كنا غصل حزر اب زعما ناي كوندوم سزي اخلنا حزر نخت موتو حنت ساعه بچقارياتكم تتبهالسي انتي مغباركم نيركم اسكي عاوزني حد حاونا زولو نجار سمعنا نملسمو ناي بعلنا اخنا قمت نخت موت مالتي حن ساعه ترفكاتي مغرقا الله نوموت حن ساعات لا متنساو تلك متنسا وازغوركو يقرتاك انت يا وهيك انا املاك اخوات مخم سمعوا زلكم نسخاتكم كنتاي مبولكم نيركم نخت موتو حنت ساعات قرياتكم تتبهلوا نيركم سي انتي لكم مملسكم نيركم اسكي زيا اب كومنت سيكشن او مطلي بليز اذا حاونا تخم تسمعوا زلكم لبامي اذا حاونا زمسل ابزي زولو انا كنساه نيري زولنا زولو زغبركو كله حماق نغرات كله حطياتات سي يقرا غبر ليلن فطاري كنساه نيري زولنا زلمو انون ياو مجم اسكي دحن ناي بعلكم انتي كم زخونه ريتوكم انت حسب كم زلكم او كومنت سيكشن او مطلي مالتي خبرات تخاتلتي اسكي نغصل حزخ او ويلك شو شي يولنا لو مو انت ترغيبو انت عينت شو شي اب تيك توك زركبلو اسكي نراي قصص أكالا يلي ولولو كسينا كاستا يزخونو أكالا يلي ولولو كسينا كانتا يزخونو كنت نعاقا زبلك يبلنيو يبلالو تم سبات ويلك شو شي كبل حقهم يوم تخونه كنت حنت زي تردت نقال اللي تزحفتنا قرصص مالتي مالتكم تخونه منالوات نسخاتكم فليتكم تخونكم انا اي فلطان ا كومنت سيكشن او مطلي مالتي زحفتنا كن قرصص كله خمتنا عخا زبلك بلن كابز بلا على شو شي تايلو تم سبات اب تيك توك زولو شو شي كومزين ود خمزين مالتي خبرات تخاتلتي زخونه خوينو انا زي نجر زي فيديو زي زمصخو بحد ملخت خم حلال فولس لزدلو خينا عخاتكم كبرات تخاتلتي أبز ساعات زي أب تحت ساعات من محدش أب تحت صحي من محدش نقر سلازي له كلاتكم عرسهم نبسهم بعلهم تريد كبارو عرسهم نبسهم بعلغاتكم أزنا قعوة أزنا نيوة خمتي لك استرس يقاتهم أب بوز حساب أب تفترو
كل جزء استرس كله قدني يومو خلاتنا عرسنا نازنا قعنا عرسنا ريلاكس نقبر يا خلكم زد الأجر من قدي مالتي خمسة حفتنا ترى وازل لهم أو سوشيال ميديا متسخاديو أو قل متسخاديو بزح ما نقر نسب هرتز قبر نقر زي كونسي كلاتنا نعرسنا ريلاكس خنقبر لنا يا خلكم دل الأجر من قدي مالتي اسكن غطس الحزق نافتي وانا أجندنا بزعبنا عسب أي بحر زملكت مالتي مراحتي يوتيوب ان جنرالات مالتي أبز سومنزي ني كوينات تزجاجنا لنا سراويتنا نقايح بحر نمملس عسبنا بإثيوبيا أنا إنها قرن مملس نتورنت تزجاجي ناولنا يمو اسكن اسمع مو قال خاخن بلينا አሰብ የባህር በራችን ወደ እናት ሀገሩ ኢትዮጵያ ለመመለስ ለሚሰጠን ግዳጅ ሙሉ በሙሉ ተዘጋጅተናል ሲሉ ብርጋዴር ጄኔራል ቡልቲ ታደሰ ተናገሩ። አይኖቻችን በቀይ ባህር ላይ ልባችን ደግሞ በአሰብ ላይ ነው። ታላቁ የኢትዮጵያ ህዳሴ ግድብን ለማጠናቀቅ ከባድ ፈተናዎችን እንዳለፍነው ሁሉ ህጋዊ የባህር መብታችንን እናስመልሳለን። የኢትዮጵያ እጣ ፈንታ ከቀይ ባህር ጋር እየተቆራኘ ነው። ሉዓላዊነት እና ብልጽግናው ለማረጋገጥ እየቆረጠን የተባበረ ህዝብ ፍላጎት ሊሰብረው የሚችል ምንም አይነት ኃይል የለም። አሰብ የባህር በራችንን ለማስመለስ በመቁረጣችን የሚከፋው ካለ ይክፋው፣ ጠላት ያጨበጭብልናል ብለን አይደለም ሲሉ የመከላከያ ዋር ኮሌጅ አዛዥ ብርጋዴር ጄኔራል ቡልቲ ታደሰ ከፕራይም ሚዲያ ጋር በኦሮሚያ ቋንቋ ካደረጉት ቃለ ምልልስ የተወሰደ أحوت مخم سمعوا زلهم زوم جنرالات نا إثيوبيا زحلفون حدا جنرالن بعد دغلاي منسترن تزاربوا أب العلي قايح بحر زلهم رديت نتزاربوا صنيحنا سمعنا صنيحنا مالتيو حزق أحد نا وار كوليج عزاز بال حدا برغاديل جنرال حزون عسب قايح بحري أف دقة بحرنا إثيوبيا خملس قدنيو عسبنا نتهاجرو خنملسو إنا نزي ك نزي نمفص أمدما سراويتنا تداليلو يزولنا زلهم خبرات تخاتلتي كم سمعوا زلهم كابزي زينا مالتيو ازي برغاديل جنرال حدا عزازي ناي مكلاكيا سراويتيو مو سراويتنا بقعقم منالو قايح بحر نمملاس كا حزون زغجو لنا يزولنا زلهم خبرات تخاتلتي ازو طرا يكون حزخا ابي احمد حزون اطفيهم زطفو درونات ببزحنا مرته لنا يلو تزاريبو لموسكين نسخانس ሰበር መረጃ ኢትዮጵያ ጥፍተው የሚጠፉ ድሮኖች በከፍተኛ ቁጥር እያመረተች መሆኑ ጠቅላይ ሚኒስትር አብይ አህመድ ተናገሩ። ድሮኖቹ የጠላትን ስብስብ አጥፍተው ራሳቸውን የሚያጠፉ መሆናቸውንም አብራርተዋል። ጠቅላይ ሚኒስትሩ በንግግራቸው የጠላትን ስብስብ አጥፍተው የሚጠፉ ድሮኖች በከፍተኛ ቁጥር እየተመረተ መሆኑን ገልጸዋል። ሌላኛው የድሮን አይነት በእጅ በኪስ በቦርሳ የሚያዙና አካባቢን ለመቃኘት ወይም ደግሞ ለስለላ የሚያገለግሉ መሆናቸው ጠቅላይ ሚኒስትሩ ተናግረዋል። ለዚህ ድሮኖች የኢትዮጵያን ህልውና ሉዓላዊነት የሚገዳደር አደጋ ሲመጣ የተጀመረውን ብልጽግና ለማስጠበቅ የሚውሉ መሆናቸውንም በማብራሪያቸው ወቅት ጠቁመዋል። አህወት ሙኸም ሰምዑ ዘለኹም ኢትዮጵያ ሲ አጥፊኦም ዝጠፉ ድሮናት ተመረተላ ሙኸ በበዝሒ ዝብለና ዘሎ ዞም ድሮናት እዚኣቶም ናይ ፀላኢ ምስብሳብ ዘጥፍኡ ከምኡ ድማ ከም ትሰምዑ ዘለኹም زوم حد درونات دما ناب جوبا أبكيس كلا زاتو نسللا نخلو تعينت طفاتات نزوح اليوم يمزول نازلوا إثيوبيا درون مسرح جميرة مالت أب ساعة زين دعي خنديناي بتشا أبز زوبازي بزح جزي بزعبات أورنت بزعبا خويناتن ورا خويناتن خوجا عنك زربني نسمع زلنا بساعة زيمو بتاع مسكز اللي خويناتيو أب مونجو إيرتران إثيوبيا نزلوا مسح حبك حزون توتري نانجسة جنرالاتنا إثيوبيا سراويتنا أبقى عمان الله حزون قداجو خفتم يتقبلنا بلنا يمزركوبوس كن نسمع عبزنيو በደንብ ተመልከቷቸው። የመከላከያ ዋር ኮሌጅ ዋና አዛዥ የሆኑት ብርጋዴር ጄኔራል ቡልቲ ታደሰ ይባላሉ። አሰብን አስመልክቶ እጅግ ቆራጥ የተባለ ቃለ መጠይቅን በአፋን ኦሮሞ ከፕራይም ሚዲያ ጋር አድርገዋል። ታዲያ በፕራይም ሚዲያ ላይ ያደረጉትን ሙሉ ቆይታ ተከታትያለሁ። በዚህም ወቅት ታዲያ እጅግ አንኳር የተባሉ ጉዳዮችን ስለ አሰብ ተናግረዋል። አይናችን ቀይ ባህር ላይ ልባችን አሰብ ላይ ይገኛል ሲሉ አስረግጠው ተናግረዋል። ከዚህ ባለፈም ደግሞ መንግስታችን በየትኛውም ሁኔታ በአሰብ ጉዳይ ላይ ለሚሰጠን ትዕዛዝ ዝግጁነታችን ጥግ ድረስ ነው፣ ተዘጋጅተናል ሲሉ በዚህ ቃለ መጠይቅ ወቅት ተናግረዋል። ቀይ ባህር የሚያስፈልገን ለወደብ ብቻ ሳይሆን ለደህንነታችንም የሚያሰጉ ነገሮችን ለመከላከል ግዴታ በአሰብና በቀይ ባህር ላይ ኢትዮጵያ ቦታ ሊኖራት ይገባል ሲሉ የገለጹ ሲሆን አልሸባብና ሌሎች ታጥቀው የሚመጡ ሰዎችን ለመመከት የባህር በር ያስፈልገናል። ለዚህም ታዲያ ትክክለኛው ቦታ ቀይ ባህርና አሰብ ነው ሲሉ አስረግጠው ተናግረዋል። የጀነራሉ ሀሳብ ላይ ምን አስተያየት አላችሁ? አስተያየታችሁን በኮሜንት አህወት ሙኸም ሰምዑ ዘለኹም እዚ ጀነራል ዝብሎ ዘሎ ማለት ናይ ኢትዮጵያ ጀነራል ዓይንና ኣብ ቀይሕ ባሕሪ ልብና ድማ ኣብ ዓሰብ እዩ ዘሎ እሞ ሕዚ ኢትዮጵያ ኣፍ ደገ ባሕሪ ስለ ዘድልያ እቲ ኣፍ ደገ ባሕሪ ከዓ ሕዚ እውን ክንምልሶ ኢና ንዕኡ ክገብር ዝኽእል ብቑዕ ዝኾነ ሰራዊት ኣለና እዩ ዝብል ዘሎ ክብረት ተኸታተልቲ ነዚኡ ኣመልኪቱ ድማ ሚኒስትር ዜና ናይ ኤርትራ የማነ ገብረ መስቀል
ኣብ ትዊተር ገጹ ዓዲ ዋዕሉ ዝብል ዓይነት ጽሑፍ ጽሒፈሎ ኣመሓላሊፈሎ ማለት ክብራት ተኸታተልቲ እስኪ ንሱ ኻንስ ፈፋያታት ኣብ መንጎ መንግስቲ ኤርትራ መንግስቲ ኢትዮጵያን ካብ ግዜ ናብ ግዜ እናወሰኸ ናብ ዝለዓለ ጥሪ ዝበፂሕሉ ኣብ ዘለወሉ እዋን ሚኒስትር ዜና ኤርትራ አቶ የማነ ገብረ መስቀል ዓዲ ዋዕሉ ክብል መልሲ ኣብ ናይ ኤክስ ኦፊሻል ፔጆም መሊሶም ኣለዉ። እዚ ዝመፀሉ ምክንያት ድማ ድሕርቲ ዝሓለፈ ናይ ኢትዮጵያ ዓበይቲ ኦፊሻል ዝበሃሉ ብዛዕባ ምስ ቀይሕ ባሕሪ ምስ ምውራር ምስ ኤርትራ ኣተሓሒዞም ዝዘራረብዎ ደሎ ነገራት ክኸውን ከሎ ቀዳማይ ኣብ ዝሓለፈ ሰሙን ዝተዛረበ እዚ ኣብ ዝትዕዘቦ ዘለኹም ሜጀር ጀነራል ንቀይሕ ባሕሪ ንክንረክብ ኣብዚ ሰዓት እዚ ሙሉ መስዋዕት ክንከፍል ድልዋት ከም ዘለና ኢሉ ክዛረብ ድሕሪ ምስልሑ ወሲኹ ድማ ኣብይ ኣሕመድ ዓሊ ኣብ ሰሙን እዚ ኣብ ኣባይ ግድብ ኮይኑ ኣብ ዝገበሮ ኢንተርቪው ድማ ከምዚ ክብል ተሰሚዕ ነይሩ። ኣባይ ግድብ ናይ 1000 ዓመት ታሪክ ዘለዎ ጉዕዞ ተጓዒዝና ኣብዚ ደረጃ እዚ በፂሕና ዘለና ቀይሕ ባሕሪ ናይ ትማሊ ናይ 30 ዓመት እዩ። እዚ ድማ ብዝኾነ ይኹን መንገዲ ጌርና ክንመልሶ ከም እንኽእል ድማ ክነግረኩም ይፈቱ ክብል ተሰሚዕ ኣሎ። ካብ ቃል አንደበቱ ድማ ስምዕዎ። ቀይሕ ባሕሪ ዛሬ 30 ዓመት ነው። የትናንትና ታሪክ ነው። የተፈጠረው ስህተት ትናንትና ነው። ነገ ይታረማል። ብዙ ከባድ ነው። የ1000 ዓመት ነው። የ1000 ዓመት እዛ ከቲሎም ድማ ሚኒስትር ዜና አቶ የማነ ገብረ መስቀል ነዚ ትዕዘቦ ዘለኹም ጽሑፍ ኣብ ናይ ኤክስ አካውንቶም ድሕሪ ምዝርግሑ ብሓንቲ ቃል ናይ ትግርኛ ገይሩ ደምዲሞ ንሳ ድማ ዓዲ ዋዕሉ ትብል ጽሕፍትያ ማለት እዩ። ሶ ወዲቲ ካብዚ ዝግበር ዘሎ ተግባራት ተበጊስኩም ኣብ ዝቐረባ ግዜ ኣብ መንጎ ኤርትራን ኢትዮጵያን ዳግማይ ኩናት ከጋጥም ይኽእል ዶ ኣይክእልን ኢልኩም ትሓስቡ? አሁን ሙኸም ትሪዎ ዘለኹም ኣብዚ ምስሉን ከም ዝረአ ዘሎ አይኖቻችን በቀይ ባህር ላይ ልባችን ደግሞ በአሰብ ላይ ይዝብል ዘሎ ሜጀር ጀነራል ቡልቲ ታደሰ ዝበሃል ናይ መከላከያ ዋር ኮሌጅ አዛዝ ማለት እዩ። ክብረት ተኸታተልቲ ኣብ ሰዓት እዚ ኣብ መንጎ ኤርትራን ኢትዮጵያን ዘሎ ምስሓብ ሕዚ እውን እቲ ወጥሪ ሰማይ ዓሪጉ ኩላቶም እዞም ናይ ኢትዮጵያ ጀነራላት ድማ ብዛዕባ ናይ ወረ ውግን ክነዝሑ ይውዕሉ ኣለዉ ማለት እዩ። ንሕና ድማ ንሰምዕ ኣለና ክብረት ተኸታተልቲ ሞ ኣብዚ ነገር እዚ ብዙሕ ኣነ ክዛረብ ኣይደልን ምክንያቱ ብዙሕ ተዛሪብ ከም ዝመፅእ ለውጢ ስለዘየሎ ማለት እዩ። ክብረት ተኸታተልቲ እንተኾነ ግን እዚ ነገር እዚ እናሰማዕና ናራናዮ ሱቕ ክንብል ስለዘይግባአና ርእቶን ክንህብ ስለዘለና እቲ ርእቶ ንዓኹም ሂበኩም ኣለኹ። ክብረት ተኸታተልቲ ዘለኩም ዓይነት ርእቶ ድማ ኣብ ኮሜንት ሴክሽን ኣቕምጡለይ ክብለኩም ይደሊ። እንታ ኣነ ግን ሎማዓንቲ ዝነበረኒ ምድላው ኣብዛዚም ኣለኹ። እዚ ምድላው ሰተመችኩም ከዓ ሳብስክራይብ ና ላይክ እናገበርኩም ኣበረታትዑና ክብለኩም ይደሊ። ኣብ መጨረሻ ሓደ ክብሎ ዝደሊ ነገር እንተሃለወ ግን ኩላትና ናይ ሰላም ዘመርትን ናይ ሰላም ሰባኽትን ክንከውን ዳ እምበር ንኹይናትን ወረ ኹይናትን ውግእን ድማ ክንፅየፎም ክነግሉሎን ከምኡ ድማ ክንኩንኖን እዩ ዝግባአና። ነዚ ህዝቢ እዚ ሰላምን ራህዋን ጥራይ ዳ እምበር ኩናት ክንሰብከሉ የብልናን ክብለኩም ይደሊ። ኣብ መጨረሻ ግን ሰሰናይ ኩሉ ንዓኹም ይምነ ኢልኩም ሰላም